ሰላም ክቡራት ተመልከትና፣ ነዚ ሰዓት ተዳለዉ ሓፀርቲ ዜናታት ሒዝና ቀሪብና ኣለና። ሰናይ ምክትታል። ምእንቲ ህልው ህዝቢ ትግራይ ክብሉ ከቢድ ዋጋ ንዝኸፈሉ ሓርበኛታት፣ ስድራ ሓርበኛታትን ሕቶ ተጠቃምነቶም ንምምላስ ቀዳምነት ሰሪዑ ይሰርሕ ምህላው ምምሕዳር ወረዳ ሓውዜን ኣፍሊጡ። ቤት ጽሕፈት ምምሕዳር ኣጠቓቕማ መሬትን ማዕድንን እታ ወረዳ ኣብ ዝሓለፉ 9 ኣዋርሕ ንልዕሊ 2600 ሓርበኛታትን ስድራ ሓርበኛታትን መጠሻ ተሓራሲ መሬትን መስርሕን መሸጥን ቦታ ከም ዝዓደለ ገሊጹ። ዋና ኣመሓዳሪ ወረዳ ሓውዜን ኣይተ ገብረ ጊዮርጊስ ገብረ ኪዳን ህልውናን መንነትን ህዝቢ ትግራይ ንምውሓስ ክብሉ ከቢድ ዋጋ ንዝኸፈሉ ሓርበኛታት፣ ስድራ ሓርበኛታትን ዝግባእ ክብሪ ሂብካ ሕቶ ተጠቃምነቶም ምምላስ ኮሚሽን ሓርበኛታት ትግራይ ብዘውፅኦ መስርሕን ደንብን መሰረት ይስራሕ ከም ዘሎ ሓቢሮም። ዛጊድ ኣብ ሸውዓተ ጣብያታት እታ ወረዳ ዘተባብዕ ስራሕቲ ከም ዝተሰርሐን ሕቶ ተጠቃምነትን ኣብ ባይታ ዘሎ ሕቶን ከም ዘይተመጣጠነ ዝሓበሩ እቶም ዋና ኣመሓዳሪ፣ ይኹን እምበር ነዚ ዘሎ ሕቶ መሬት ጸንቂቕካ ብምጥቃም ሕቶኦም ምምላስ ዝተዋደደ ጻዕሪ ከም ዝግበር ኣፍሊጦም ክብል ከም ጸብጻባት ጉዳያት ኮሙኒኬሽን ወረዳ ሓውዜን ኣፍሊጡ ኣሎ። ኣብ ከተማ ድብድቦ ብልዕሊ 21 ሚልዮን ብር ህንጸት መሰረተ ልምዓት ይሳለጥ ከም ዘሎ ቤት ማዘጋጃ እታ ከተማ ኣፍሊጡ። ኣካያዲ ስራሕ ቤት ማዘጋጃ እታ ከተማ ኣይተ ተስፋይ ገብረስላሴ ብልዕሊ 21 ሚልዮን ብር ፕሮጀክት ተፋሰስ ይስራሕ ከም ዘሎን ኣብ 2017 ዓመተ ምህረት ብኣስታት 70 ሚልዮን ብር ስራሕቲ ምስፍሕፋሕ ዝተፈላለዩ ፕሮጀክትታት ንምስላጥ ትልሚ ሒዝና ኣለና ኢሎም። ኣተሓባሪ መሰረተ ልምዓት ቤት ማዘጋጃ ከተማ ድብድቦ መምህር ጸጋይ ወልደ ገሪማ ብወገኖም ኣብዚ ፕሮጀክት 23 ደቂ ኣንስትዮ ሓዊሱ ልዕሊ 72 ስድራ ስውኣትን ተመለስቲ ሓርበኛታት ተጋድልትን ተወዲቦም ይሰርሑ ከም ዘለዉ ሓቢሮም። ተጠቀምቲ እዚ ዕድል ተጋዳላይ ጸጋይ ወልደ ገሪማን ወይዘሮ ንግስቲ ጸሃየን እዚ ተጀሚሩ ዘሎ ስራሕቲ ተጠናኺሩ ክቕጽል ኣለዎ ኢሎም። ጉዳያት ኮሙኒኬሽን ወረዳ ሓውዜን ጠቒሱ ሃይለ ሚካኤል ገሰሰ ከም ዝጸብጸቦ። ሳቫና ፋርሚንግ ንሓረስቶት ወረዳ ራያ ጨርጨር ሓገዝ ምሩፅ ዘርኢ ከም ዝሃበ ኣፍሊጡ። ነቲ ሓገዝ ዘወፈዩ ወኪል ሳቫና ፋርሚንግ በዓል ሃፍቲ ዘርኡ ገብረ ሊባኖስ እቲ ተበግሶ ተጠናኺሩ ክቕጽል ይግባእ ኢሎም። እቲ ሓገዝ 180 ኩንታል ምሩፅ ዘርኢ ጣፍ፣ ምሸላን ዒልቦን ከም ዝኾነን ን1200 መራሕቲ ስድራ ሓረስቶት ከም ዝተኸፋፈለን ተሓቢሩ ክብል ጉዳያት ኮሙኒኬሽን ወረዳ ራያ ጨርጨር ሓቢሩ። ኣብ ወረዳ ማይ ቅነጣል ዝርከብ ጣብያ ጥዕና ሰግሊ ብኲናት ዝበጽሖ ዕንወት ስዒቡ ዛጊድ ግቡእ ግልጋሎት ናብ ዘይበሉ ደረጃ ከም ዝተሰጋገረ ምምሕዳር እታ ጣብያ ጥዕና ገሊጹ ኣሎ። ኣገልግሎት ወሊድ ክረኽባ ዝመጻ ኣዴታት ሓዊሱ ካልኦት ተገልገልቲ ከም ዝሓበርዎ፣ ኣብቲ ጣብያ ጥዕና ሕጽረት መድሓኒትን ሰብ ሞያን ብምህላዉ ግቡእ ኣገልግሎት ክንረኽቡ ከም ዘይከኣሉ ሓቢሮም ኣለዉ። ዳይሬክተር እታ ጣብያ ጥዕና ኣይተ ፍጹም ነጋሽ፣ ቅድሚ ኲናት ዝተማልአ ናውቲ ወኒኑ ግቡእ ግልጋሎት ይህብ ከም ዝነበረ እቲ ጣብያ ጥዕና፣ ሕዚ ግን ግቡእ ግልጋሎት ናብ ዘይበሉ ደረጃ በጺሑ ኣሎ ኢሎም። ማእኸል ጣብያ ጥዕና ሰግሊ ክሳብ ሕዚ ዘሎ ጸገም ተጻዊሩ ንልዕሊ 30,000 ህዝቢ ግልጋሎት እናሃበ ጸኒሑ እዩ ዝበሉ ሓላፊ ቤት ጽሕፈት ጥዕና ወረዳ ማይ ቅነጣል ኣይተ ኪዳነ ገብረ ማርያም ነጋሽ፣ እቲ ጸገም ልዕሊ ዓቕሚ እታ ወረዳ ብምዃኑ መንግስትን ግዱሳት ወገናትን ቆላሕታ ክገብርሉ ጸዊዖም ኣለዉ። ከም ወረዳ ክልተ ጣብያ ጥዕናን 10 ኬላታት ጣብያ ጥዕናን ከም ዘለዋን ኩለን ኣብ ትሑት ኣገልግሎት ከም ዝርከባ ካብቲ ወረዳ ዝተረኸበ ሓበሬታ የረድእ ክትብል ኢየሩሳሌም ገብረ መድህን ጸብጺባ ኣላ። ቤት ፍርዲ ኣሜሪካ ምምሕዳር ትራምፕ ሓደሽቲ ስደተኛታት ምቕባል ደው ከም ዘብል ኣፍሊጡ። በዚ ድማ ሓደ ናይ ይግባይ ቤት ፍርዲ ምምሕዳር ትራምፕ ሓደሽቲ ስደተኛታት ናብ ኣሜሪካ ክኣትዉ ኣየጽድቕን ኢሉ ኣሎ። እቶም ትራምፕ ዳግማይ ስልጣን ቅድሚ ምሓዞም ብቅድመ ኩነት ዝጸደቐሎም ስደተኛታት ሕዚ እውን ብኸይዲ እቲ ቤት ፍርዲ ዝውስኖ መስርሕ ዝረአ እኳ እንተኾነ፣ ኣብዚ ሓድሽ ውሳነ ደያኑ ምምሕዳር ትራምፕ ንስደተኛታት ዝወሃብ ሓድሽ ፍቓድ ከም ዘይህሉ ግን ተስማዕሚዖም ኣለዉ። ብኲናት፣ ተፈጥራዊ ሓደጋታትን ወይ ስደት ዝተመዛበሉ ሰባት ብሕጋዊ መንገዲ ናብ ኣሜሪካ ክኸዱ ዘኽእሎም ዝነበረ መርሃ ግብሪ ስደተኛታት ብቐጻሊ ደው ከም ዘብል ቢቢሲ ጸብጺቡ ኣሎ። ከተማታትን ሕብረተሰብን ምስ ልዑል ደረጃ ስደት ይቃለሳ ምህላወን ስዒቡ፣ ካብ ዝተፈላለዩ ክፋላት ዓለም 600,000 ስደተኛታት ናብ ኣሜሪካ ንምእታው ኣብ መስርሕ ከም ዝርከቡ ቢቢሲ ወሲኹ ጠቒሱ ኣሎ። ክልቲኦም ውድባት ኣሜሪካ ግቡእ መስርሕ ምርመራ ንዝሓለፉ ስደተኛታት ምቕባል ክድግፉ እንተጸንሑ እኳ፣ ኣብ ዝሓለፈ ዓመት ግን ፕሮግራም ስደተኛታት ፖለቲካዊ መልክዕ ሒዙ ኣሎ ክብል ጸብጺቡ ኣሎ። ወያንተ ብዙነህ ከም ዝጸብጸቦ። ክቡራት ተመልከትና፣ ሓጸርቲ ዜናታት ዛዚምና ናብ ኣድያም ክምልሰኩም። ሰላም።